ات فيلم كجمر بيلنا فامبير دحر مقيارة كاب قدم بستفلي ناي مسمع مرأين عبا حيل تركب إدوارد ما ناب أقربو آمنا خمسة أبقالا نكيرو يسعما بيلا نابزو ولدتا أن مرأي كتكيت كتبل إدوارد رتوي بلامو مجمريا نبسخت قواتاتر كمزلواي نكرا بدحرزي بيلا نايدم دليتاي وسخمو مس إدوارد ناب هادن يوتو إدوارد ما نبيلا تتوا بيلو عين عميتو انتا كم سمع زلي حتى بيلا خا زتفلالي نقرات سمع نبرت أو روحو كات اللي بيدو خمزلا مسفلتت نمهدان تتحاحيزو يخدو بيلا بتبوتا بتحانا رأيت كلا أو روحو نبقو زيدي يبسب كمزولي فلتا نايت سب دم نمت عمدما هرر بلد اتساب شتاتيلو بأقرو مسدامية بيلا مخال أبيوا بغل طفرة وبرحت ኮይኑ ግን ኤድዋርድ የርክባሞ ኣብቲ ከባቢ ሰብኣለ ኢሉ ከምዘይሓስብን ከምኡ ክትገብር ከምዘይብላን ይነግራ ቤላ ከዓ ካብቲ ከባቢ ክኸይድ ይደሊ ኣለኹ ኢላ ብምኻድ ኣብ ጫካ ውሽጢ ዝነበረ ሓደ እንስሳ ሃዲና በልዐት ካብ ሃደን እናተመለሱ ከለዉ ከዓ ኤድዋርድ ንቤላ ሓደሽቲ ናብ ቫምፓየር ዝተቐየሩ ናይ ሰብ ደም እንተሸቲትዎም ነብሶም ምቁፅፃር ይኣብዮም ንስኺ ግን ከምኦም ኣይኮንክን ይብላ እንዳዕለሉ ናብ ገዛ ምስ በፅሑ ከዓ ጃኮብ መፂ ይሕወሶም ቤላ ከዓ ንጃኮብ በቃ ካብ ድሕር ሕጂ ርሕቀተይ ክሕልዌ ንስኻ ግን ንምንታይ ኻ መፂኻ ኢላ ትሓቶ ጃኮብ ከዓ ነታ ቆልዓ ክርአይለየ ይብላ ቀፂሉ ከዓ ቀሪብኪ ከተረጋግፅ ትኽእሊ ኢኺ ይብላ ቤላ ከዓ ናብኡ ቀሪባ ሽዱኡ ድሕሪ ምሽታታ ናይ ብሓቂ ግን ከልቢ ከልቢ ኢኻ ትጮኒ ኢላቶ ናብ ውሽጢ ኣተዉ ብድሕሪ እዚ ነታ ዝወለደታ ህፃን ይህብዋ እታ ህፃን ከዓ ብዛዕባኣ ዘለዋ ተዘክሮ ርኣየታ ጃኮብ ድማ የቋርፃሞ በቃ ሕጂ ነታ ህፃን ክትህቡን ኣለኩም ኢሉ ክወስዳ ክብል ቤላ እንታይ ትገብር ኣለኻ ኢላ ሓረቐት ሮዛን ኢሜትን ከዓ እቲ ሓቂ ንገርዋ እምበር ኢሎም ከም ዝነገራ ይገብርዎ ጃኮብ ከዓ ተጓሉ ክገብርዎ ዝግብኦም ነገር ክገብርዎ ኣለዎም ይብላ ቤላ ከዓ ክጎድአካ ይደሊኒ ኢላ ብክሳዱ ሒዛ ተውፅኦ ጃኮብ ከዓ እዚ ምግባር ናይ ክድኒ ይብላ እሞ ቤላ ከዓ ገና ሓንሳብ ጥራሕ ኳሓቂፋ ኢላቶ ኣብ ሞጎት ይኣትዉ ኣብ መንጎ ከዓ ሴትን ሓፍቱን ይመፁ ሴት ንጃኮብ ሓኪዙ ናብ ቤላ ምስ ተፀግዐ ቤላ ተሃርመሞ ምስ ጉንዲ ጋጨወቶ ቤላ ከዓ ሰንቢዳ ሴት ኣመናይ ቅሬታ ከይሓሰብ ኮዩ ኢላ ረጋግኣቶ ጃኮብ ከዓ መወዳእታ ከምዚ ምግባሮም ጠቃሚ ከም ዝኾነ ይነግሮም ካብዚ ብምቕፃል ኤድዋርድ ምስ ቤላ ናብ ሓድሽ ገዝኦም የምርሖሞ ገዝኦም ይሳውራ ብምቕፃል ናብ መደቀሲ ክፍሎም ይኣትውሞ ዓራት ምህላዊ ይርኡ ቤላ ከዓ ቫምፓየራት ኮይድቆሱን እዮም ዓራት ምህላው እንታይ ትርጉም ኢላ ምስ ሓተተቶ ከነ ምስሊ እኮ ንኽእል ኢና ኢልዋ ብሓንሳብ ይድቅሱ ንፅባሒቱ ቤላ ናብ ናይ ኩሎም ቤተሰብ ምስ ተመለሰት ኣቦኣ ተጨኒቑ ብተደጋጋሚ ይድውል ከም ዘሎ ይነግርዋ ካርላይዘር ድማ ከም ዝሞትኩኮ ነቦኹን ነግሮ ሓሲብና ነርና ይብልዋ ቤላ ከዓ ሕራይ በቃ ፅባሕ ገዲፍናዮ ክንከይድ ኢና ምስ በለት ጃኮብ ኣብ መንጎ ይኣትውሞ ካብዚ ናይ ምኻድኮ ወላ ሓደ ንዓይ ነገር ክንን ይብላ ካርላይዘር ድማ ቤላ ሞይታላ እንተኢልና ኣብዚ ክንነብር ኣይትኽእልንያ ስለዚ ክንከይድ ኣለና ኢሉ የረድኦ ጃኮብ ከዓ ብቕልጡፍ ናብ ኣቦ ቤላ ይምርሕ ኣቦኣ ከዓ ቤላ ከመይ ኣላ ኢሉ ይሓቶ ጃኮብ ከዓ ድሓን ከም ዝኾነትን ቅድሚኡ ግን ክፈልጦ ዝግብኦ ነገር ከም ዘሎ ይነግሮ ብተወሳኺ ቤላ ንኽትነብር ክትቅየር ኣለዋ ይብሎ ኣቦኣ ከዓ ናብ ምንታያ ክትቅየር ዘለዋ ኢሉ ምስ ሓተቶ ጃኮብ ከዓ ክዳውንቱ ዋፃፂኡ ኣብ ቅድሚኡ ናብ ተኽላ ይቕየር ኣቦኣ ድማ ብዝረኣዩ ነገር ኣመና ይስንብድ ጃኮብ ቀፂሉ ናብ ናይ ኩሎም ቤተሰብ ከይዱ ኩሉ ዝተፈጠረ ነገር ንቤላን ንኤድዋርድን ይነግሮም ኤድዋርድን ቤላን ብተግባር ሓሪቆም ከምኡ ክገብር ከምዘይነበሮ ይነግርዎ ጃኮብ ከዓ ኣቦኹ እኮ ድሕሪ 10 ደቂቕ ኣብዚ ክበፅሕ ኢሉ የሰንብዳ በዚ ከዓ ኩሎም ንቤላ ከመይ ጌራ ናይ ሰብ ደም ክትቋፃፀር ከም ትኽእል ይነግርዋ ድሕሪዚ ከዓ ኣቦኣ ናብቲ ገዛ ይመፅእ ንቤላ ከዓ ስለ ጥዕና ክሓታ ይጅምር ቤላ ከዓ ሕጂ ካብ ካልእ ግዜ ብዝተፈለየ ትዒት ከም ዘላ ፍለጥቶ ኣቦኣ ከዓ ንስኽ እውን ከም ጃኮብ ዲኺ ኢሉ ይሓታ ቤላ ከዓ ንድሕንነቱ ብምሕሳብ ነቲ ነገር እንተዘይፈለጥካ ይሓይሽ እንዳሓን ምዃነይ ጥራሕ እናሓሰብካ ንበር ኢላቶ ይተሓቋቆፉ ኣቦኣ ድሕሪ ምሕቋፉ ኣካላት ዝሑል ከም ዝኾነ ይግንዘብ ኮይኑ ግን ወላ ሓደ ክብላ ይደለየን ኤድዋርድ ድማ ብምቕፃል ንዝወለድዎ ህፃን ኣምፅኡ የርእዮ ኣቦኣ ድማ ኦ ብሓደራ ተዕቢዋ ዘለኹም ቆልዓ ምሽ ኣብ ዓይና ንቤላ ትመስል ይብሎም ስለዚ ክፈልጥ ኣይግባአኒ እንዲሉ ንቤላ ይሓታ ቤላ ከዓ እወ ትብሎሞ ናብ ገዝኡ ክኸይድ ተፋንዎ
ድሕሪ እዚ ከዓ ኢመት ንስኺ ግን ሓዳሽ ተቐየርኪ ትመስልኒ ኺልዋ ሓይሎም ይፈታተኑ። ቤላ ግን ብቐሊሉ ንኢመት ሰዓረቶ። እዚ ከምዚ ኢሉ ከሎ ኩሉ ነገር ብዝደለይዎ ይኸደሎም ነበረ። ጃኮብ ከዓ ምሳም ዕርቂ ይፈጥሩ። ኮይኑ ግን ዕቤት ናይታ ህፃን ኣመና ቅልጡፍ ነበረ። ቮልተር ከዓ ሓዳሽ ተወላዲት ከም ዝሓወሱ ብደብዳቤ ንኩለን የፍልጥዎም። ድሕሪዚ ቤላ ምስ ጓላን ጃኮብን ኮይኖም ናብ ጫካ ኸዱ። እታ ህፃን ሓይላ ተጠቂማ በረንዳ ኣከበት ከላ ኣብ ርሑቕ ጎቦ ኮይና ናይ ኤድዋርድ ቤተሰብ ኤሪና ትሪኦም ነበረት። ቤላ ከተዘራርባ ናብኣ ምስ ቀረበት ኤሪና ግን ናብ ማይ ኣትያሽ ከዓታ። ድሕሪዚ ኤሪና ናብ ቮልተር ብምኻድ ንሓላፊኦም ኣሮ ኩለን ሓድሽ ገበን ይፍጽሙ ከም ዘለዉ ነገራቶም። ኣሮ ከዓ ናብኣ ቀሪቡ ዝረኣየቶ ነገር ይርኢ። በቲ ዝረኣዮ ነገር ድማ ኣመናዩ ተደኒቑ። ድሕሪ መዓልታት ኣሊስ ዕምባባ ሒዛ ናብ ገዛ እናምራሐት ከላ ቮልተሪ ሙሩእ ሰራዊቶም ሒዞም እናመፁ ከለዉ ብራእይ ይረኣያ እሞ ዝሓዘቶ ዕምባባ ትድርብዮ። ጃስፐር ድማ ናብኣ ቀሪቡ እንታይ ከም ዝተፈጠረ ምስ ሓተታ ዝረኣየቶ ኩሉ ነገረቶ። ኤድዋርድ ድማ ኤረና ኩሉ ነገር ንቮልተሪ ከምስ ነገረት ይርድኦ። ጃኮብ ከዓ እሞ ንስኹም እንታይ ጌጋ ከም ዘለኩም ዘይተዛረቡ ይብሎ። ኤድዋርድ ድማ እዋ ሓቁሎ ንኩሎም ቤተሰብና ነጌርና እንኣሮ ኸነረድኦ ኣለና ይብል። ሰይቲ ካርላይዘር ከዓ ሕራይ ንኽእሎ ነገር ክንፍትን ኢና ትብል። ንምሸቱ ከዓ ካርላይዘር ቅድሚ ሕጂ ዝተወለዱ ህፃናት ታሪክ ክነግሮም ጀመረ። እቶም ህፃናት ድሕሪ ምውላዶም ንሓንቲ ከተማ ብመጥቃዕ ትድፊኦማ ነይሮም። እዚ ከዓ ንቮልተሪ ጣልቃ ክኣትዉ ገዲድዎም። ንሶም ከዓ ነቶም ዝሞቱ ድሕሪ ምፅርራዮም ንዝቐየረቶም ኣዲኦም ብሞት ቀፂዖማ። እቶም ህፃናት ከዓ ሓያላት ስለ ዝነበሩ ንሶም እውን ከም ዝሞቱ ከም ዝተገበረ የረድኦም። ብድሕሪ ዝቤላ እሞ ናይ ጓለይ ኣፈጣጥራኮ ካብዚኦም ዝተፈለየ እዩ ትብሎ። ኤድዋርድ ድማ ቮልተሪ ዝደልይዎ ነገር ሓይሊ ምውሳድ እዩ። እዚ ከዓ ደጋጊሞም ኣርኤሙናዮም ይብላ። ንፅባሓይቲ ንጎ ክኸዱ ምስ ተዳለዉ ሳም ኣሊስ ብሕዛቶም ክትሓልፍ ከላ መልእኽቲ ከም ዘመሓላለፈትሎም ይነግሮም። ቤላ ነቲ መልእኽቲ ምስ አንበበቶ ኣሊስን ጃስፐርን ከም ዝኸዱን ንሶም ከዓ ፅቡቅ ገይሮም ክደልዩ ከም ዘለዉ ምንጋራ አንበበት። ድሕሪዚ ቤተሰብ ተመቃቂሎም ሓገዝ ንዝኾንዎም ቤተሰቦም ክደልዩ ጀመሩ። መብዛሕትኦም መጀመርያ ንቮልተሪ ይፈርሕዎም ስለ ዝነበሩ ክሰማምዑ ይከኣሉ ነይሮም። ኮይኑ ግን ጓል ቤላ ንኩሎም ኣብ ገጾም እናተንከፈት ነቲ ሓቂ ረኣየቶም። ንሶም ከዓ ቅድሚ ሕጂ ካብ ሰብን ቫምፓየርን ዝተወለደ ፍጡር ሪኦም ስለ ዘይፈልጡ ምስ ኩሎም ቤተሰብ ይሰማምዑ። ካርላይዘርን ሰበይቱን ብጣዕሚ ሓይሊ ንዘለዎ ቤንጃሚን የእሚኖም የምፅዎ። ንቤንጃሚን ከዓ እታ ቆልዓ ራእይ ምስ ረኣየቶ ንዓኣ ብዘለዎ ተውህቦ ይዘናግዓ ነበረ። ሃንደበት ከዓ ክልተ ዋልድ ቫምፓየር ካብቲ ጫካ ይወፃ። ቤላ በዓል መን ምዃነን ምስ ሓተተት ኤድዋርድ ድማ ሳናን ራዛን ከም ዝበሃላን ካብ ኣማዞን ከም ዝመፃ ይነግራ። እታ ቆልዓ ከዓ ፍርቂ ሰብ ፍርቂ ቫምፓየር ከም ዝኾነት ምስ ረኣየተን ይረጋግኣ። ኩሎም ናይ ኩሎም ቤተሰብ ከዓ 18 ዝኾኑ ሓያላትን ዝተፈለየ ናይ ምክልኻል ክእለት ዘለዎም ቫምፓየር ይረኽቡ። ኮይኑ ግን እቶም ቫምፓየር ኣብ ደም ዓብዪ ሽግር ነበሮም። እዚ ከምዚ ኢሉ ከሎ ጃኮብ ነቶም ሓደሽቲ ናብ ተኩላ ዝተቐየሩ ክምህሮም ይጅምር። ሃንደበት ከዓ ሓደሽቲ ቫምፓየር ናብ ሕዛእቶም ምስ ኣተዉ ጃኮብ ከዓ እዚኦም ዝተገበዙ ቫምፓየር ኣይኮኑም ብምባል ክሃድኖም ጀመረ። ኮይኑ ግን እቶም ቫምፓየር ካብ ገረብ ናብ ገረብ እናነጠሩ ንምትሓዝ ይሸግርዎ። ካብ ገረብ ወሪዶም ኮፍ ምስ በሉ ካርላይዘር ይመጽእ እሞ ብላድሚርን ስቲቨንን ከም ዝበሃሉ ይዛረብ። ንሶም ከዓ ናብዚ ዝመፅሉ ቅድሚ ዘመናት ናይ ኩሎም ቤተሰብ ንቤተሰቦም ዝኸፈሉሎም መስዋዕቲ ንምክሓስ ከም ዝኾነ የረድእዎም። ንምሸቱ ከዓ ኩሎም ተኣኪቦም ስለ ኣሊስማት እናተዘራረቡ ከለዉ ብላድሚርን ስቲቨንን እቶም ነገራት ከም ዝሓሰብናዮም እንተዘይኮይኑ ዓብ ውግእ ምስ ቮልተሪ ከም ዝውላዕ ይነግርዎም። ኣሚን ዝተባሃለ ቫምፓየር ንሕና ክንከይድ ኣለና ኢሉ ክወፅእ ክብል ኤድዋርድ ጠጠው የብሎሞ። ምናልባት ንስኻ ብትፈትዎም ሰባት እዚ ነገር ተፈጢሩ እንተዝነብር ከም ዝፈልጥ ቮልተሪ ፓወር ክምንጥሉ ጥራሕዮም ዝደልዩ ስለዚ ኣነም ቤተሰበይ ንዓኹም ክብል ክዋጋእ ኢሉ ሓሳቡ ይዛረብ። ጃኮብ ድማ ብምቕጻል ሙሉእ ናይ ተኩላ ጓሳ ምስኦም ከም ዝበኣስ ይነግሮም። እቶም ተዓደምቲ ከዓ ሓደ ብሓደ እናተስኡ ኩሎም ኣብ ጎኒ ናይ ኩሎም ቤተሰብ ከም ዝኾኑን ክሳብ ሞት ከም ዝበኣሱን የረጋግጹሎም።
ፍትዋት ተኸታተልቲ መደብና ብዘቕረብና ልኩም መደብ ዓጊብኩምን ተሰናኪዕኩምን ክትኮኑ እናተመነና እንተፈቲኹም ቪድዮ ላይክ ሼር ብምግባር ዘለኩም ሃናፅር ይኹን ሓበሬታ ኣብ ኮመንት ሴክሽን ኣቕምጡልና። ናይ ወትሩ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ኮር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።